ዝከኣል ሓደ። ካልኣይ ኤርትራ ናይ ተጋሩ ጥራሕ እያ ከመይ ጌርና ንኽእል? ትሽዓተ ብሄራት ኣለዉ፣ ኩናማ ኣሎ፣ ዓፋር ኣሎ፣ ካልኦት እውን ኣብ ትግራይ እውን ከምኡ። እዞም ብሄራት እዚኦም ናበይ ኢና ክነንጠብጥቦም? ጸቕጢ ጽዕንቶ ይንፈጥር ማለትስ ከመይ ጌርካ ይከኣል? ትጽዓኑ ዶ የለኹም? ናይ ተጋሩ እያ ክንብል ከለና ሲ እንታይ ማለት እዩ? እቲኦም ካልኦት ከ ደኣ ናበይ ክኸዱ ማለት እዩ? ኣብ ኤርትራ ብዙሓት ኣለዉ እንድዮም፣ ግን ንዑ ውጹ ኣይተባህሉን። እቲ ዕላማ ኣግኣዝያን ከምኡ ኣይኮነ ኢሉ ሎም ለሎ። እታ ኤርትራ ናይ ትግርኛ ሃገር እያ፣ ናትና ማለት እዩ። ንሳ ወግዓዊት ጌርና እታ ሃገር ኣሕና ክንውንና፣ ንዕኦም ኻዕ ዜግነት ንቦም። ኣብነት ከምዛ ንሕና ኣብ ስደት ኸይድና ዜግነት ይሁና፣ እዚ ዜግነት እንታይ ዝበሃል ብትግርኛ? ዜግነት ወረቐት ማለት እዩ። ወረቐት ንበሃሞ ንነብር ምስኦም፣ ምስኦም ንበልዕ ንሰቲ፣ ምስኦም ንነብር፣ ኣብ መዓልትና ምስ ኣኸለ ዓድና ንመጽእ ማለት እዩ። ሕጂ ነዞም ቀቢላታት ኣስላማት ለለዉ ዓፋር ኩሎም ኣብኡ ለለዉ እታ ሃገር ኣሕና ንውንና እሞ ዝበላዕናዮን ንሰተናዮን ንስኹም እውን ትረኽብዎ ኢኹም፣ ግን እዛ ሃገር ኣሕና ኢና ንውንና፣ ምኽንያቱ እሶም ክውንና። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ብፍላይ ከዓ ካብቲኦም መሳርሕተይን ብፆተይን ሆርን ኦፍ ኣፍሪካ ምሳና ዘለዉ ሕቶታት ከዓ ብፅሑፍ ክምልስ ፈቲነ ነይረ፣ ግን እቲ ብፅሑፍ ማለት ዝከታተሉ ውሑዳት ስለ ዝኾኑ ሎሚ ገለ ንእሽተ መደብ ብዛዕባ እዚ ጉዳይ ንክምልስ ተዳልየ ኣለኹ። እቲ ሕቶ እንታይ ይብል? ገለ ከባቢ 6 ወርሒ ዝኸውን እቲ ብቋንቋ ትግርኛ ዘቕርቦ ዝነበርኩ መደባት ስለምንታይ ጠጠው ኣቢልካዮ ዝብል ሕቶታት ቀሪቡለይ ነይሩ። 6 ወርሒ ዘይኮነስ ገለ ከባቢ ዓመት ዝኸውን ይኸውን እዩ መስለኒ። ስለምንታይ ዝብል ሕቶታት ከዓ ንክምልስ ሎሚ ኣብ ዝርዝር ከይኣተኹ ግና ንድሕሪት ተመሊስና ሕጂ ካብቲ ግዜ ናይ ለበዳ ኮሮና ክጅመር ከሎ 2020 ወይ ቅድሚኡ ከዓ እዚኣ ሆርን ኦፍ ኣፍሪካ ቲቪ ክትምስረት ከላ ኣብቲ ግዜ ለበዳ ኮሮና ስለ ዝኾነት 2019 ከባቢ 52 ክፋል ኤፒሶድ ይበሃል ብእንግሊዝ፣ ብዛዕባ እቲ ህሉ ኩነታት ወይ ናይ ውሽጣዊ ጉዳያት ጉድለታት ዘሎ ብዛዕባ ኣብ ኤሪትሪያ ማለት ከም ኤሪትራውያን ኣቕሪበ ነይረ። ብብዝሒ ከዓ እቲ መደባት ዘቕርቦ ዝነበርኩ ሃጓፋት ማለት ኣብቲ ሕብረተሰብና ዘሎ ወይ ከዓ ብፍላይ ከዓ እቲኦም ለውጢ ክነምፅእ ኢና ወይ እዚ መንግስቲ ክእለ ኣለዎ ወይ ከዓ ዴሞክራሲ ክነምፅእ ኢና ገለ ዝብሉ ብዙሓት ብዛዕባኦም ከዓ በቲ ዘሎኒ ንእሽተ ተመክሮ መደባት ኣካይደ። ብፍላይ ከዓ ብዛዕባ G15 ጉጅለ 15፣ 13 ከምኡ ከዓ እዚኦም ናይ ዝተፈላለየ ውድባት፣ ጀብሃ ነበር ድሕሪኡ ከዓ ማለት እዚኦም ናይ ኣብ ኢትዮጵያ ከይዶም ዝሰርሑ ዝነበሩ ተቃወምቲ ኢና ዝብሉ ብዛዕባኦም ከዓ ማእለያ ዘይብሉ ብፅሑፍ ይኹን ብቪድዮ ይኹን ኣቕሪበ ነይረ። ውፅኢቱ ከመይ ነይሩ፣ ሳዕቤናቱ እንታይ ነይሩ ዝብል ከዓ ብዙሕ ማለት ብዛዕባኡ ኣብቲ መደባት ዘቕርቦ ዝነበርኩ ተዛሪበሉ እየ፣ ብፅሑፍ ከዓ ኣቕሪበ ነይረ። ሎሚ ድሕሪ 6 ወርሒ ንበሎ ወይ ድሕሪ ዓመት ብድሕሪት ኮይነ ይዕዘቦ ዝነበርኩ ንዑ ክገልፅ እንተኮይነ፣ ኣዝዩ ማለት እቲ ጉዳይ ኣነ ዝፅሕፎ ዝነበርኩ ገሊኦም ማለት ከም ፀላኢ ወይ ከዓ ገለ ሕንፍሽፍሽ ዘእቱ ኣብ ሕብረተሰብ ኢሉ ዝገልፆ ዝነበረ ሎሚ ከዓ ኣብ መደምደምታ ድሕሪ ኣብ ዝሓለፈ ድሕሪ ስዕረት ናይ ወያነ እቲ ንሪኦ ዘለና 100 ካብ 100 ኣነ ብዛዕባኡ ፅሒፈ ወይ ተዛሪበ ወይ ከምዚ ዓይነት ትፅቢት ኢሉ ኣሎኒ ኢለ ፅሒፈ ኣይፈልጥን። ግና ማለት ንርእዮ ኣለና ኣሎ። ሕጂ ብዙሓት ኣለዉ ዝስከፉ፣ እዚ ናይ ውሽጣዊ ጉዳይ ክቐርብ የብሉን፣ ስምዒት ይፈጥር ኣሎ፣ ኣብ መንጎ ሕብረተሰብና ከዓ ብዙሕ ሕቶታት ይለዓል ኣሎ ስለ ዝበሉ ኣነ ከዓ ማለት ሕጂ ደሓን እቲ ኩናት ከይተዛዘመ ኣብ መንጎ ፌደራላዊ መንግስትን ትግራይ ኣብኡ ጠጠው ኣይበለን። ግና ማለት ኤረትርያ ኣብቲ ጉዳይ ማለት ከይፈተና ብመሳይላት ይኹን ብመጥቃዕቲ ወያነ ማለት ዕድል ረኺባ ንኤርትራ ከየጥፋእና ሲ ሰላም ከዓ ኣይመፅእን ዝብል ዝለዓል እዚ ኣይኮነን ሕጂ ንዓይ ዝዛረበኒ ዘሎ። ስለምንታይ ኣነ ኣብቲ ግዜ እቲ ገለ 25 ዓመት ዝኸውን እዚ ጉዳይ ናይ ወያነ ብዕቱብ ከይተሓለልኩ ማለት ከታተሎ ስለ ዝነበርኩ ጠቃሚ ኢለ ማለት ነቲ ውዲታት ኣንጻር ኤርትራ ዝግበር ዘሎ ብዛዕባኡ ስለ ዝፀሓፍኩ መን እዩ ንዓይ ሕጂ ወይ ነዚ ሆርን ኦፍ ኣፍሪካ ዝተቃወመ ሓደ ብሓደ ሕጂ ክዛረበሉ ኣይኽእልን እየ። እቲ መጥቃዕቲ እኳ ካብ ወያነ ወይ ደገፍቲ ወያነ ወይ ከዓ መሻርክቲ ወያነ እንተዝኸውን እዚ ማለት ባህርያዊ እዩ። ሓደ ንሃገሩ ዝሰርሕ ንሃገሩ ዝከላኸል ኤርትራ ብፍላይ ኤርትራዊ ከዓ ወያነ ከምኡ ክትብል ማለት ንስኻ መጥቃዕቲ ዘይኮነስ ብዛዕባኦም ትፅሕፍ ስለ ዘለካ ሓቂ ይኹን ሓሶት ይኹን ንሃገርካ ክትከላኸል ዝበልካ ተቕርቦ ዘለካ ንሶም ከዓ ከም ፀላኢ ክቆፅሩካ ወይ ኣንጻርካ ከዓ ማለት ብዙሕ ምንቅስቃሳት ክገብሩ ወይ ጥርዓናት ከቕርቡ እዚ ኩሉ ማለት ሰጊርናዮ ኢና። እቲኣ ሓንቲ ግና ብዙሕ ሕጂ ስክፍታ ዝፈጠረት ብቐረባ እቲኦም ብቐረባ ዝፈልጦም ብፆተይ መቃልስተይ ዝነበሩ እዚ ተቕርቦ ዘለኻ ጠዘው ዘይተብሎ ኣብቲ ሕብረተሰብና ብፍላይ ከዓ ኣብ ዲያስፖራ ማለት ብዙሕ ፀገማት ይፈጥር ኣሎ። ከምዚ ፅሒፋ ሆርና ከምዚ ኣቕሪባ ኣብ ከለ ብዛዕባ መን እየ ዝዛረብ ዝነበርኩ? ብዛዕባ ጌም 15 ታሕቲኦም ፕሮፌሰራት ኢና ዝብሉ ምሁራት ኢና ዝብሉ ጎስጓሳት ዘካየዱ ዝነበሩ። ኣነ ከዓ እንታይ ፀገም ኣለዎ ብዛዕባኦም ክትፅሕፍ ንህዝብኻ ሲ ከምዚ ኣንጻር ኤርትርያ ውዲታት ይካየድ ኣሎ ኢልካ ከተብርሃሎም? ንዓይ ማለት ካብ ብፆትካን መሳርሕትኻን ብፆትካን መጥቃዕቲ ክመፀካ ከሎ ሽዑ ማለት ንድሕሪት ወይ ከዓ ቀስ ኢልካ ክትሓስብ ኣለካ ማለት እዩ። እዚ ዘቕርቦ ዘለኹ ጌጋ ድዩ? እንታይ ዘሰክፎ ኣለዎ? እንታይ ተጋጊ? ንምንታይ እዚኦም ማለት ኣነ ኩሉ ኣልማማ ሕጂ በዚ ሕጂ ብስእልታት ሰኒድዮ ዘለኹ ኣብዚ መደብና ክትርእይዎ ኢኹም። ከም መእተዊ ከዓ እንታይ እቲ ሓሳብ ዕላማ ናይ ወያነ ከመይ ከም ዝነበረ ከምቲ ሕጂ ሓንቲ ጋዜጠኛ ሃለውለው ትብል ሓንቲ ሰብ ዓዲማ ነይራ ብዛዕባ እቲ ጉዳይ ኤርትርያ ክዛረቡ ከለዉ ኤርትርያ ሲ ትግራይ እያ። ሕቶ ከዓ ዝቐረበ ኣብቲ መእተዊ ርኢኹም ኢኹም ብቋንቋ ትግርኛ ስለ ዝኾነ ከዓ ሰሚዕኩምዎ ትኾኑ። ዋ እሞ ንሕና እዚኣ ኤርትርያ ትግራይ እያ ክንብል ከለና ኣለዉ እንዲዮም ብሄራት ካልኦት ብሄራት ኣለዉ ቀቢላታት ይበሃሉ ዋላ ገለ ኢላ ሓቲታታ ፀገም የለን ማለት እዚኦም ብሄራት ኣብኡ ዘለዉ ብዘይግድሽ ማለት ኣብኡ ክነብሩ ይኽእሉ እዮም ኣብ ኤርትርያ ማለት እዩ። ንሕና ንበልዑ ክበልዑ ከባና ማለት ኣብቲ መነባብራ ናቶም ከይተተንከፈ ማለት ምሳና ክነብሩ ይኽእሉ እዮም። ግና መርሕነት ንሕና ኢና ነመሓደራ እታ ዓዲ ዝብል ሓሳባት ነይሩ። እዚ ከዓ ማለት ኣነ ብዛዕባኡ ንሰብ ክፅልም ወይ ገለ መለ እዚኣ ንሳ ተዛረበቶ ቁሉዕ ፓብሊክ ወፂኣ ስለ ዝበለቶ ማለት ክሰሚዕካ ማለት ክትክልክሎ ኣይትኽእልን ኢኻ ማለት ፍቁድ እዩ። ኣብቲ ከም ሓሳብ ገይሮም ዝቕርብዎ ዘለዉ ዩቱብ ክኽልክሎም ኣይኽእል፣ ሓደ ሰብ ክኽልክሎም ኣይኽእል። እቲ ሓሳባቶም ገሊፆም ይኸዱ። ግና መሻርክቶም ኣነ ሕጂ ንዓይ ብዛዕባኦም ተሰኪፈ ኣይፈልጥን። እቲ ወያነ ዝፅሕፎ ኣጀንዳ ናታ ካብቲ ናይ 1976 ተጀሚሩ እቲ ሜሞራንደም ናቶም ወይ ከዓ እቲ ዘቕረብዎ ሓሳባት ብሩህ ነይሩ። ማለት ዓባይ ትግራይ ንክትምስረት ዋላ እኳ ሽሕ ዓው ኢሎም ኣይተዘረብሉን፣ ግና እቲ ኩሉ እቲ ውዲታት ዝግበር ዝነበረ፣ እቲ ዕንቅፋት ዝግበር ዝነበረ፣ እቲ ፀገማት ክፈጥርዎ ዝጀመሩ ከዓ ኣብቲ ግዜ ብረታዊ ቃልሲ ከዓ ኩሉ ተረእዩ። ብዛዕባኡ ከዓ ኣነ ፅሒፈ ድምፂ ኤርትርያ ትኹን ኣብ ካልእ ኣርቲክላት ዘቕርቦ ዝነበርኩ እንታይ እዚኣ ማዕከን ዜና ሆርን ኦፍ ኣፍሪካ፣ ማዕከን ዜና ቀርኒ ኣፍሪካ ወይ ሆርን ኦፍ ኣፍሪካ ኒውስ ኤጀንሲ ኣብ 1989 ስለ ዝተመስረተት ማለት ኩሉ ብዕቱብ ዝከታተሎ ስለ ዝነበርኩ ብዛዕባኡ ከ ማለት ኣንጻር ሃገርካ ዝለዓል ማለት ክትሕልፈሉ ወይ ከዓ ስቕ ኢልካ ክትዕዘቦ የብልካ ማለት በቲ ዓቕምኻ ክትምልስ ነይሩ። ሕጂ ድሕሪ 6 ወርሒ ንበሎ ወይ ዓመት፣ ኣነ ብፍላይ እቲ ግዜ ኣይቆፀርኩን፣ ግና ካብ 2021 ወይ 2021 ዝተለዓለ መጥቃዕቲ ወይ ከዓ ገለ ከዓ ብጋህዲ ፅሒፎም፣ ንስኻ ትፅሕፎ ዘለኻ፣ ተቕርቦ ዘለኻ፣ እዚ ማለት ምስቲ ናትና ፖለቲክ ኣይሰማምዕን እዩ። ንሕና ፕላን ኣሎና፣ ንሕና ከዓ መደባት ኣሎና። ስለዚ ንስኻ መፂኻ እዚ ተቕርቦ ዘለኻ ብዙሕ ተበክሮ፣ ብዙሕ ኣፍልጦ ስለ ዘይብልካ ምግዳፉ ይሓይሽ ትበሉኒ ከዓ ብቐረባ ዝፈልጦም ነበረ። ደሓን ኢለ ማለት ሸለል ኢለ ከዓ ብዙሕ ማለት ዋጋ ይሃብኮን እቲ ዘረባ እዚኣ። ጠጠው ብላ፣ ኣይትፅሓፍ፣ ኣይትዛረብ ስለ ዝበሉ፣ ሓንቲ ሕጂ ኣነ ዝገበርኩዋ እንታይ እያ? ወርሒ 6 ወይ ወርሒ 7 ይኹን 2021፣ ንስኻ ሕጂ ሰራሕተኛ ናይ መንግስታዊ ከም ዲፕሎማት ኮይንካ፣ እታ ሓንቲ ከም ጌጋ ዝረኣይዋ ንስኻ ሰራሕተኛ መንግስቲ ኢኻ፣ ስለዚ በቲ መምርሒ ዝወሃበካ ተቐይድካ ክትሰርሕ ኣለካ፣ ካብቲ መስመር ወፂኻ ዝብል ብፅሑፍ ከዓ ዝመፀኒ ሓበሬታ ስለ ዘሎ፣ ደዊሎም ከዓ ብፆት የዛርቡኒ ነይሮም ብዛዕባኡ። እሞ ከምኡ እንተኮይኑ፣ ስለዚ ኣነ ባዕለይ ብናተይ ድልየት፣ ብድልየተይ ማለት እዩ፣ እዚ ስራሕ እዚ እሞ ሒዘዮ ዘለኹ ይትረፈኒ ወይ ከዓ ማለት ከም ማንም ከም ኤርትራዊ ኮይነ ክሰርሕ ይኽእል እየ። እቲ ስራሕ ሒዘዮ ዘለኹ ከም ዲፕሎማት ይኹን ወይ ከዓ ብኤምባሲ ይኹን ኩሉ ይቕረታ ሓቲተ፣ ደብዳቤ ፅሒፈ፣ ኩሉ እቲ ዶኩሜንት ዘሎ ኣረኪበ፣ ካብ መጨረሽታ ናይ 2021 ንሕጂ ከም ጋዜጠኛ ኮይነ ወይ ከዓ ከም ማንም ኤርትራዊ ሃገሩ ዝፈቱ፣ ንሃገሩ ዝከላኸል ኮይነ ይሰርሕ ኣለኹ። ገለ ብዙሓት ኣለዉ ሕጂ ዘይተረድኦም እዚ ነገር። እዚ ኩሉ ተቕርቦ ዘለኻ ነቐፈታ ይኹን ወይ ከዓ ብዛዕባ እቲ ናይ ውሽጣዊ ጉዳያት ትዛረቦ ዘለኻ፣ እዚ ምስጢር ተቕርቦ ዘለኻ ማለት ጌጋ እዩ ኢሎም ዝፅሓፉለይ፣ ክሳብ ሕጂ ይፅሕፉ ኣለዉ። ከዓ ካብ ሕቶታት ዝመፅእ ከዓ፣ ዋ፣ ከመይ ጌርካ ንስኻ ደፊርካ ኣባል ናይ መንግስቲ ስለ ዝኾንካ ንስኻ እዚ ተቕርቦ ዘለኻ ግቡእ ኣይኮነን፣ ዓገብ ዝበሉ ከዓ ኣለዉ። ሕጂ ከዓ ደጊመ ደጋጊመ ብፅሑፍ፣ እንታይ ኤርትራውያን ቸው ድኽመት ኣሎና፣ ብፅሑፋት ብዙሕ ኣይንንብብን ኢና። ስለዚ ሕጂ ከዓ ደጊመ ደጋጊመ ዝብሎ ዘለኹ ኣነ ኣባል ናይ መንግስቲ ኣይኮንኩን። ብሽም መንግስቲ ከዓ ወይ ብሽም ህዝባዊ ግንባር ተዛሪበ ኣይፈልጥን። እዚ ናተይ ርእይቶ እዩ ዝገልፆ ዘለኹ። ኣብቲ ቀንዲ መደብና ክንኣቱ፣ ኣነ ዘይተረዳእኒ ሽዑ ማለት ወይ ከዓ ማለት ሸለል ዝበልክዎ ነገራት ኣሎ። ብኡ ከዓ ማለት ሕጂ ኣነ ኩሉ ነገር ፈልጥ እየ ኢለ ተዛሪበ ኣይፈልጥን። ሓንቲ ክርድኣ ዘይከኣልኩ፣ ከመይ ገይሩ ሓደ ብፃይካ ምሳኻ መሳርሕትኻ ኣብቲ ናይ ትካላት ናይ መንግስቲ ዝሰርሕ ወይ ማሕበረ ኮማት እዚኦም ሃገራውያን እዮም ዝብሉ፣ ካብኦም ሲ እንታይ እቲ መበገሲ ናይቲ መጥቃዕቲ፣ ንምንታይ እዚኣ ሆርናሲ ፀሊኦማ? ንዓይ ብፍላይ ከዓ ማለት ካብዚ ስክሪን ክእለ ኣለዎ፣ ካብ ስራሕ ክእለ ኣለዎ ገለ ዝብሉ ዝነበሩ እንታይ እቲ ምኽንያቱ? ኣነ ኣብቲ ዘቕርቦ ዝነበርኩ መደባት ሽማት ከይጠቐስኩ፣ ኣከለ ወይ ኣከለ ወይ ኣብ ቦታታት ከይጠቐስኩ፣ ገለ ኣሎ ካብቲ ምምስራት ናይ G13 ኣብ ጀርመን ዝተመስረተ ከዓ ብዛዕባኡ ፅሒፈ ነይረ። ፀገማት ኣሎ ማለት፣ ገለ ኣሎ ብሕቡእ ምስዚኣቶም ካብቲ ማለት ካብ 2000 ጀሚርና ኣብቲ ግዜ ወራር ወያነ ዘሎ ዝተሓባበሩ ኣለዎ ኢለ ሽማቶም ግን ኣይጠቐስኩን። እዚኣ ፀቕጢ ገይራትሉ ንዕኦም እዚኦም ኣብ ደገ ዘሎ እዚ ሓደ ክልተ ከዓ ቦስስ ይበሃል ብእንግሊዝ፣ እዚኦም ንዕኦም ማለት በልዎም መምርሒታት ዝህብዎም ሓደ ክልተ ቁፅሪ እንተሪኢኻ ሰለስተ ኣርባዕተ ኣይኮኑን። ኣብ ውሽጢ ሃገር ኮይኖም ማለት ነዚ እለይዎ፣ ነዚ ከዓ ማለት ኣጥቅዕዎ ገለ ዝብሉ ኣለዉ። እንታይ እቲ ምስጢር? ንምንታይ ነዚኣ ሆርን ኦፍ ኣፍሪካ ክትጠፍእ ብዙሕ ጎስጋስ ተኻይዱ እዩ። እቲኦም ገንዘባዊ ወፈያ ዝገብሩ ዝነበሩ ጠጠው ኣብልዎ ወይ ታህዲዳት ተገይሩሎም ወይ ከዓ ቃለ መሕተት ምሳና ዝወፁ ዝነበሩ ግደፉ። እዚ ማለት ቀይዱ ዝበተኸ እዩ ማለት ክንብእክሎ ኣይከኣልናን፣ ስለዚ ማለት ግደፍዎ ገለ ዝብሉ መሳርሕ ምሳና ዝሰርሑ ዝነበሩ ከዓ ክንደይ ውዲት ከምዘይንፈልጦ ከምዘይንሰምዖ ኮይና ንሰግሮ ነርና። ግና እዚኣ ሆርን ኦፍ ኣፍሪካ ጠጠው ከብሎ ኣይኽእሉ። ብሕጋዊ ስለ ዝተመስረተት ኣባልነት ከዓ ኣብቲ ናይ ዩናይትድ ኔሽን ስለ ዘለዋ ወይ ከዓ ኣብኡ ኣክሬዲቴሽን ይበሃል ተመዝጊባ ስለ ዘላ ኣብኡ ንዋሳእ ስለ ዝኾንና ኣብ ሴሚናራት ኣብ ኮንፈረንስስ ኣብ ዓለም ብደረጃ ዓለም ለኻዊ ዝኸይድ ትሳተፍ ስለ ዘላ ልኡኻት ኮረስፖንደንስ ከዓ ኣለዋ ኣብ ሱዳን ይኹን ኣብ ደቡብ ሱዳን ይኹን ኣብ ኩሉ ሕጂ ከዓ ብሰፊሑ ከዓ ኣብ ናይ ምብራቕ ኣፍሪቃ ሽርክነት ምስ ዌስት ኣፍሪካን ኒውስ ኤጀንሲ ኣብ 16 ኣፍሪቃ ሃገር ዝሰርሑ ኣብ ምብራቕ ኣፍሪቃ ምስኦም ንተሓባበር። እዚ ሕጂ ክቕፅል እዩ ማለት እዩ። ፕሮግራማት ከዓ ሕጂ ኣሐዲስና ኣለና፣ ኣስፊሕና ኣለና፣ ብራድዮ ፕሮግራማት ጌርና ኣለና። ቃለ መሕተት ከዓ ኣዝዩ ማእለያ ብቁፅሪ ክንድዚ ጌርና ክብል ኣይኽእልን እየ፣ ግና ብዛዕባ ጉዳይ ናይ ሱዳን፣ ብዛዕባ ጉዳይ ናይ ሶማል ኣብ ኩሉ ማለት ንነጥፍ ኣለና። ሕጂ ኣብዚኣ መልሲ ንኽህብ ነቲኦም ብዙሕ ደብዳቤታት ዝፀሓፉለይ ብቀረባ ከዓ ዝፈልጦም ብፆተይ ኣለዉ። ንምንታይ ጠጠው ኣቢልካዮ ገለ ዝብል ኣነ ሕጂ ኣብቲ ግዜ እቲ ኩናት ምስ ወያነ ከይተዛዘመ እዚ ሕጂ ሎሚ ዝዛረቦ ዘለኹ እንትዛረብ ዓገብ ንኽብሉኒ ማለት መሰሎም ሓቂ እዩ። ኣነ ከዓ ምተቐበልክዎ ነይረ። ግና እቲ ወያነ ሕጂ ኢዳ ሂባ ኣብቂዓ ማለት ብሕማቕ ቃላት ዘይኮነስ ሕጂ ፖለቲክስ ስለ ዝኾነ ኣብ ዲያስፖራ ኢዶም ሂቦም ፈሪሞም እቲ ዝተዋህቦም ከዓ ትእዛዝ ተቐቢሎም ዳርጋ ማለት ሕጂ ወያነ ከምቲ ቀደም ዕንደራ ትገብሮ ዝነበረት ሕጂ ክትገብሮ ኣይትኽእልን እያ። እሞ ፅቡቅ ንሕናሲ እቲ ኣብ መንጎ ፈደራላዊ መንግስትን ህወሓት ትግራይ ውግእ ዝተኻየደ እሶም ኣይሞቱን፣ ዋጋ ኣይኸፈሉን፣ እቲ ህዝቢ እኳ እዩ ጠፊኡ። ገለ 500,000 ዝኾኑ ተቐቲሎም። እቲኦም ኣብቲ ኩናት ወይ ከዓ ፖለቲክ ኩሉ ኢድ ዘይብሎም እሶም እዮም ጠፊኦም። ደብረፅዮን ዶ በዓል ዝረዳ ገለ መለ ኩሎም ኣለዉ ማለት እዩ። እሶም ድሕሪ እቲ ኩናት ከዓ ተመሊሶም እንደገና ምስ ናይ ፌደራል መንግስቲ ከዓ ይቕረታ ተገይሩሎም፣ ኣብ ቤት ፍርዲ ከይቀርቡ ከዓ ኣምነስቲ ተገይሩሎም። እዚ ብፀቕጢ ናይ ኣሜሪካ ይኹን ናይ ካልእ ናይ ዘሎ ማለት ሕጂ ሓደ 500,000 ቀቲልካ ጀኖሳይድ ጌርካ ገለ መለ ገለ ዝበሃል ዘሎ እዚ ኩሉ ማለት ኣምነስቲ እዩ። ብኣዋጅ ብፓርላማ ከዓ ፀዲቑ። ቀደም ቴሮሪስት ኢሎም ኮኒኖሞም ነይሮም። ሕጂ ከዓ ተመሊሶም ኖ ኖ እዚኦም ሲ ሕጂ ኣብ ክሲ ኣብ ፍርዲ ክቐርቡ የብሎም እንተባሂሉ፣ እዚ ግና ንዓይ ሕጂ ናቶም ጉዳይ እዩ። ከምኡ ስለ ዝገበሩ ምስ ብልፅግና ስለ ዝተዓረቑ ምስኦም ሕጂ ኣልያንስ ወይ ብሓባር ንክሰርሑ እዚ ኩሉ ንኢትዮጵያ ዝምልከት ስለ ዝኾነ ኣነ ከዓ ኣይምልክተኒ ኢለ ጥራይ ጠጠው ኣቢለ እቲ ኩሉ። ግና እቲ ውሽጣዊ ናትና ሕጂ እንተሪኢኻ ወያነ እሞ ከይዳ ሕቶ ዝለዓል ዘሎ እዚ ኣብ ማእተዊ ዝረኣኹሞ ማለት ዘረባ መንእሰይ እዚኣ ጋዜጠኛ ሰብ ዓዲና ሃለውለው ትብሎ ዝነበረት ፍርቁ ከዓ ኣይርዳእካን ትግርኛ ተባሂሉ ዳ እምበር ለለው ለለው እናበለት ኣነ ከዓ ገሊኡ ኣይተረዳእን። እሞ ንሳ ጠፊኣ። እቲ ኩሉ ጌምስ ወይ እቲ ፃወታ ዝግበር ዝካየድ ዝነበረ ሕጂ ንሶም ከይዶም ተቃወምቲ ናይ ወያነ ኣለዉ። እዚኦም ከመይ ጌርካ ትጥርንፎም ወይ ምስኦም ሰላም ጌርካ እንደገና ማለት ገለ ሓድሽ ነገራት ካብ ወያነ ከይፍጠር ወይ ከዓ ማለት ቦታኣ ዝሕዙ ዝበሃል ማለት ብሓባር ሰላማዊ ሰልፊ ዶ ሕጂ ናይ ዕርቂ ዝበሃል ዘሎ ኣብ ኣሜሪካ ዶ ኣብዚ ንሕና ኣሕዋት ኢና፣ ሓደ ህዝቢ ኢና፣ ህዝቢ ትግራይ ተበዲሉ፣ ህዝቢ ኤርትርያ ተበዲሉ። እዚ ኩናት እዚ ኣብ መንጎ ኣሕዋት ክኸውን ግቡእ ጌጋ ነይሩ ኢሉ። ሕጂ ብዕለት 17 ዝመፅእ ዘሎ ወርሒ ኣብ ኣሜሪካ ዶ ኣኸባታት ከምቲ ሕጂ ንሰምዖ ዝነበርና ማለት፣ ሕጂ ንሕና ብኩሉ ነገራት እዚኦም ተቃወምቲ ኢና ዝብሉ ወይ ከዓ ደለይቲ ፍትሒ ኢና ዝብሉ ብኩሉ ነገራት ተሰማሚዕና ኣለና፣ ግን ሓንትላ ዘይንሰማማዓላ ኢሎም መደባት ኣብ ዝሓለፈ መዓልታት ከታተሎ ነይረ። እቲኣ ሓንቲ ከዓ ምስ ትግራይ ብሓባር ኮንና ነዚ መንግስቲ ክንኣሉ፣ እዚኣ ብዙሓት ገለ ኣለዉ፣ ሓደ ክልተ ዘይሰብ እዚኦም ገለ ዝበሃሉ ዘለዉ መን እዮም? እኳ ሕጂ ኣግሂትካ ክትዛረብ ሓንሳብ ሓንሳብ ኣፀጋሚ ኮይኑ ይረኽብዎ ገለ ኤርትራውያን። እዚኦም ገለ ምስኦም ዘይሰማዑ ብካሊእ ነገር ብካሊእ መንገዲ ይደልዩ ኣለዉ። ሶፍት ላንዲን ዝበሃል ኣሎ፣ እዚ ናይ ብሰላም ምዕላብ። በዓል መን እዮም እዚኦም? ኣነ ሕጂ ብስእሊ ሰኒደዮ ዘለኹ ንገለ ሰባት ሕጂ ስእሎም ስለ ዘውፅእኩ ኣንፃሮም ወይ ከዓ ንዕኦም ንክኾንን ዘይኮነስ ከም ኣብነት ኣለዉ። ሕጂ እቲኦም ኣነ እቲ ከም ኣርእስቲ ኣቕሪበዮ ዘለኹ ብቋንቋ ትግርኛ፣ ብእንግሊዝ፣ ብዓረብ ፅሒፈ ዘለኹ፣ እዚ ንወከልቲ ህወሓት ትግራይ ነበር ናይ ይቕረታን ሃገራውነትን ምስክር ዝህብ ዘሎ መን እዩ? እቲ ኣርእስቲ ናይዚኣ መደብ ከምኡ ፅሒፈ ኣለኹ። Who is that? መን እዩ እዚ? ንስኻ መፂኻ ሕጂ ገለ እቲ ስእልታት ምስ ረኣዩ ማለት ሕጂ ጫውጫው እንደገና እቲኦም ደቂሶም ዝነበሩ ክትስኡ እዮም ከም ድቃሶ። መን እዮም እዚኦም? ኣነ ሕጂ ከም ኣብነት ኣብዚ ናይ ፌስቲቫል ናይ ስዊድን 2018 ድዩ ወላ 19 ድዩ ኣብኡ ገሊፀዮ ነይረ። ኖ፣ ሕጂ ማለት 2022 መስለኒ ገሊፀዮ ነይረ። ሕጂ መፂኻ ንስኻ ከምዚ ሕጂ ሓደ ልኡኽ ናይ መንግስቲ፣ ሕጂ እዚ ኣወል ስዒድ ዝበሃል ሕጂ ብሃንደበታዊ ክገብር ኣይኽእል እዩ። ሰበ ስልጣን ከዓ ቅድሚት ተሰሪዖም ነይሮም። እዚኦም ኣመሓደርቲ ሽዑ ኣብቲ ፌስቲቫል ተሳቲፎም ነይሮም። መፂኻ ብድድ ኢልካ ነቲኦም ሕጂ መሻርክቲ ናይ ወያነ ዝነበሩ ነቲ ህዝቢ ከዓ ገሪምዎ። ኣብ ባይታ ሕጂ ወዲ ጣባ ኢሉ ተዛሪቡ። ሕጂ ኣብቲኣ ብሓባር ክንሪያ። ቪድዮ ናምበር 1 ፕሊዝ። ምንጻት መሬት እንዳኸድኩ ኣሕዋተይ ክዓርቕ ኢለ ነይረ። ግብሪ ብጽሑፍ ጥራይ ኢኹም ትፈልጥዋ። ሎሚ ብኣካል ክንሪኣ ኢና። ኣብዚ መድረኽ ሰባት ክመጹና እዮም። ክቡራት ሰባት፣ ወያነ ትበሃል ስርዓት እንድሕር ብህይወት ኣላ ኮይና ትልኽ ትብል፣ እዚኣ ከይሰምዐት ክትመውት ደይደልያ ስለ ዝኾንኩ ሓንቲ ቃል ከስምዓ እየ ብኣቶም ገይረ። ወዲ ጣባን ዘርኢትን ናብ መድረኽ ክመፁ እዮም። ጠጥዑሙ። ኣወል ስዒድ የሱ 23 ካብ ማእከል ስካንዲኔቭያ። ናታ እዩ ድቑም። ካብ ዓደይ ክወፅእ ከለኹስ 3 ሰዓት ወሲዳትላ እታ ናይ ሳታይ ኣውቶቡስ። ንዓደይ ክምለስ ግን 25 ዓመት ወሲዱለይ ኣሎ። ሒዝኩምኒ ትኣትዉን? ኦኬ። ኤኒወይ፣ ከመይ ኣለኹም ደቂ ኤረ? ሓንቲ እታ ናተይ ጎረረይ ቁሩብ ተሓጒሰ ድየ ገለ ይፈልጥን እየ። ቁሩብ ተዓጽዩ ኣሎ፣ ከምቲ ኩሉ ግዜ ዝሰምዕዎ ኣይኮነን፣ ግን ናይ ወዲ ጣባ ምዃኑ ጥራይ ኣብኡ ከለኹም ተረዳዲእና ኣለና። ሕራይ። እዚ ሕጂ ማለት ገለ ብሃንደበታዊ ወይ ከዓ ማለት ናይ ስምዒት እዩ። እቲ ኣወል ስዒድ ከዓ ህርክት ዝበለ መንእሰይ እዩ። ዕርቂ ንክገብር ብናቱ ተበግሶ ዝብሉ ብዙሓት ኣለዉ። እዚ ዝብል ዘሎ ስቕ ኢልካ ሰብ ከተዓሻሹ ዝብሎ ዘሎ እዩ። እዚ ከዓ ከምኡ ዝብል ዘሎ ህዝባዊ ግንባር ኣይፈልጥን፣ ገድሊ ኣይፈልጥን፣ መርሕነት ኣብ ኤርትርያ ዘሎ ከዓ ኣይፈልጥን። እዚኣ ሃገር እዚኣ ኣብ ግዜ ገድሊ ይኹን ድሕሪ ናጽነት ይኹን ብሃንደበታዊ ዝግበር ነገር የለን። ዋላ እቲ ጭርሖታት እኳ ኮሚቴ ኣላ። ቅድሚ 6 ወርሒ ኣኼባታት ኣገባይሮም ይመርፁ። 100 ጭርሖ ክወፅእ ከሎ ከብኦም ዳሕራ ጨረታ ሓንቲ ትምረፅ። ኣብ ፌስቲቫላት ንሳ ኣብ መዓልቲ ናፅነት ኩሉ ጭርሖ ዋላ ንሱ ብመደብ እኳ። ሕጂ እዚ ንዓይ እዚ እኳ እዩ ማለት ጠጠው ዘበለኒ። ሕጂ ዋ፣ ኣነ ተጋግየ ከይኸውን። እዚኦም ሕጂ ኣብ ኢትዮጵያ ዝነበሩ ኣነ ወያነ፣ ኣጀንት ናይ ወያነ ገለ ኢልካ ብዙሕ ትፅሕፍ ነርና። ያነ ይቕረታ ክሓትት ዘይኮነስ ማለት ገሪሙኒ ማለት ከመይ ኣነ ትማሊ እዚኦም 25 ዓመት ከምቲ ዝብሎ ዝነበረ ኣብ 77 ካብ ሃገረይ ክመፅእ እቲ ቪድዮ ከርእየኩም እየ። 25 ዓመት ነዚኦም ኣነ ኩሎም ዓለት ከይፈለኹ፣ ሃይማኖት ከይፈለኹ፣ ሽማት ከይፈለኹ፣ ኩላ ማለት እቲ ኣንጻር ሃገር ትዋሳእ ዝነበረት ምስ ወያነ ናይ ጅሃድ ይኹኑ ኣብ ኣዋሳ ዝገበሩ ይኹኑ ኩሎም ገለ ብፆተይ እኳ እዮም። ገሊኦም ምሳይ ኣብ ገድሊ ነይሮም። ኣዝማደይ ከዓ ክኾኑ ይኽእሉ እዮም። ግና እቲ ጉዳይ ሕጂ ናይ ዘመድ ወይ ናይ ሓወይ፣ ናይ ወዲ ከባቢየይ፣ ወዲ ባፅዕ እዩ ገለ መለ ዘይኮነስ፣ እዚ ጉዳይ ሃገር ስለ ዝኾነ ንኩሎም ብሓባር ከይፈለኹ። ስእልታት ከዓ ሕጂ ሰሪዐዮም ኣለኹ። እሞ ኣነ ዋ፣ ኣመሓደርቲ ሃገር ዓቢኡ ከዓ እትዮም ሓለፍቲ ናይ ማሕበረ ኮማት፣ ሃገራውያን ኣባላት ህግደፍ ንሓደ ካብ 1977 ምስ ደርጊ ዳሕራይ ከዓ ምስ ወያነ ገለ ዝተዓፃፀፍ ዝነበረ መፂኻ ንስኻ ብሓንቲ ቃል ንዓ ንስኻ ሃገራዊ ኢኻ፣ ባንዴራ ናይ ኤርትራ ከይትካ ኻላስ ማለት እዩ። መን እዩ ከምኡ ዝገብር ዘሎ? መን ዝሃቦም ሓላፍነት? ንሶም ድዮም ሕጂ ዝውስንዎ? ዋላ ሕጂ መንግስቲ ማለት ይቕረታ ትግበረሎም፣ ወረቐት ትፅሓፈሎም ገለ፣ እቲ ህዝቢ ኸ? እቲ ተወፅዐ ህዝቢ ኸ? ሓቲትናዮ ዲና? ሓደ እንተዝኸውን ሸለል ኢልካ ትሓልፎ። ኣብ ኣሜሪካ ከዓ ከምኡ እቲኦም ማለት ኣነ ትግራዋይ እየ፣ እዚ ሓይልታት ናይ ኤርትራ ክጠፍእ ኣለዎ፣ ኤርትራ ሲ ረብሓ የብላን፣ ባላሽ ህዝቢ ዝብለና ዝነበረ ኣብቲ ስቴጅ ኣብ ኣሜሪካ ኣብቲ ናይ ፌስቲቫላት እዚ ኣብኡ ደይቡ ማለት ከም ኣጣቂዖምሉ 1000 ዶላር ተመስገን፣ መምህር ተመስገን ካሕሳይ ዝበሃል ኣጣቂዖምሉ ማለት ሃገራዊ ናይ መንነት ናይ ሕጂ ናይ ይቕረታ ወረቐት ተቐቢሉ። ንሳ ኣይኮነን። ትማሊ ከዓ ሕጂ ብስእልታት ጠቂዐ ዘለኹ ትሪእዎ ዘረባታት በዓል ዩሱፍ ፖሊሲ ዝበሃል ኣሎ፣ ሳልሕ ኣወራ ይበሃል ኣሎ። እዚኦም ኩሎም ሕጂ ገሊኦም ማለት ኣብ ሰልፍታት ንሶም ዘይተሳተፍሉ የለን። ኣብዚ እዚኦም ተቃወምቲ ኢና ዝብሉ። እዚኦም ማለት ቅድሚት ሰሪዕኻ ብሽም ህዝቢ ኤርትርያ፣ ብሽም ህግደፍ፣ ብሽም መንግስቲ ኤርትርያ ክዛረቡ ከለዉ ንዓይ ኣነ ማለት ክገድፎ ኣሎኒ ኢለ ማለት ናይ ብሓቂ ስራሕ ይኹን ዋላ እቲ ምፅሓፍ ይኹን እዚ ኣነ ገሪምኑ ዘይኮነስ ማለት እዚ ንዓይ ናይ ብሓቂ ገለ ውዲታት ኣሎ ኣነ ዘይፈልጦ ታሕቲ ታሕቲ ዝካየድ ኣሎ ኢለ ማለት ኢድካን ኣፍካን ኣኪብካ ተዓዘብ ዝብል ውሳነ ወሲደ ብመደብ ከዓ ጠጠው ኣቢለዮ። ንዓይ ዝኸልከለኒ ወይ ዘፍርሓኒ ወይ ከዓ ግደፍ ዝበለኒ የለን። ኣብ መደምደምታ ከዓ ሕጂ እቲ ምሕዝነት ብዛዕባኡ ብዙሕ ዝዝረብ ዘሎ ሕጂ እቲኦም ደገፍቲ ወያነ ዝነበሩ ወይ ከዓ ተቃወምቲ ወያነ ኢና ዝብሉ ዘለዉ እዚኦም ተጋሩ ኩላ ብሓባር ተኣኪባ ሕጂ ዕርቂ ንክትገብር ይዳለዉ ኣለዉ። ዕለት 17 ፍራንክፎርት ኣብ ኣሜሪካ ከዓ ሓደ ዝብለካ እዚኦም ውሑዳት እዮም፣ ሱቕ ኢልካ ማለት ብኦም ኣይትሻቐሉ ገለ ዝብል ዘሎ፣ እዚ ሱቕ ኢልካ ማለት ሰብ ከተዓሻሹ ዝኮያ እዚኦም ማለት ስለ ንስኻ ማለት ዓቕሚ ስለ ዘይብልካ ነቲ ካልእ ማለት ዓቕሚ የብሉን ክትብል ኣይትኽእል። እዚ ይብል ኣሎ፣ ንሕና ሲ ሎሚ ኣብ ዋሽንግቶን ክንገብሮ ነዚ ኣኸባ ንዋሽንግቶን ኣብቲ ናይ ስቴት ዲፓርትመንት ክንኩሕኩሕ ኢና፣ ሓግዙና፣ እዚ ስርዓት ክጠፍእ ኣለዎ፣ ጀኖሳይድ ዝተገበረ ከዓ ኣብ ቤት ፍርዲ ክቐርቡ ኣለዎም ክንብል ኢና ኢሎም። እዚኦም ዓብሎም ይዛረቡ ኣለዉ። ሰብ ኣይኮነን ሕጂ ወፂኦም ኣብቲ ናይ ዩቱብ ቻናል ዓዲምካ ዝዛረቡ ኣይኮነን። እዚኦም ሰብ ዝድግፎም የለን ኢሎም ዝዛረቡ ብዙሓት ኣለዉ። እዚኣ እኳ ንዓይ ኩሉ ሻብ ፀገማት ትፈጥረለይ። ብዕቱብ ክትከታተል ስራሕካ ትሰርሕ እንተኾንካ ማለት ሓንቲ መደብ ንሕና ተጋሩ ኢና፣ ኣጋዝያን ኢና፣ ኤሪትርያ ትበሃል የለን ዝብል ዘሎ ሓንቲ መደብ እዚኣ ሕጂ ልዕሊ 50,000 ተኸታቲሎም። መን እዮም እዚኦም እንተኢልካ፣ ዋ እዚኦም ተጋሩ እዮም። ኣሰና ሕጂ 235,000 ሳብስክራይብስ ኣለዋ። መን እዮም እንተኢልካ፣ እዚኦም ወያነ እዮም። ኤሪሳት ትበሃል ኣብ ኣሜሪካ ዘላ እዚኣ 135,000 ሳብስክራይብ ተኸታተልቲ ማለት እዮም እዚኦም። ሳብስክራይብ ክብል ከለኹ እዚኣ መደብ ዘቕርባ ዘለኹ ሕጂ ንሕና ዝወሓደ ዝሓመቐ ማለት ሳብስክራይበርስ ኣባና 21,900 ኣለውና ማለት ተኸታተል እዚኦም ማለት ፅሩያት ማለት ኤርትራውያን። እዚ ኣነ ዘቕርቦ ዘለኹ ንወያነ ገለ ማለት ደስ ኣይብሎም። ንዓይ ላይክ ክገብርሉ ኣብዚኣ ናትና ቀሪቦም ክከታተሎ ኣይሕሰብን እዩ። ኩላ እዚኣ ራድዮታት ዘሎ ቻናላት ዘሎ ብድምር ርአዮ ሕጂ ገለ 900,000 ተኸታተልቲ ኣለዎ። እዚ ትግራይ ኤሪትርያ ትበሃል የላን ትግራይ እያ ኤሪትርያ ዝብል ዘሎ ገለ 900,000 ኣብ ዲያስፖራ ይከታተልዎ ኣለዉ። ሕጂ ሓንትላ ክንረዳዳእ ኣላ ማለት እቲ ቁሩብ ቋንቋ ትግርኛ ከይከብደኒ ሕጂ 900,000 እዚኦም ተጋሩ እዮም እንተኢልካ እሞ ተጋሩ ካባና ይሕይሉ ትብል ኣለኻ። ኣነ ነዚኦም ሕጂ ማለት ክሪቲሳይዝ ክገብር ወይ ክነቕፎም እንተኮይነ ናተይ ዓቕመይ ይፈልጥ ኣለኒ። ምሳይ ዘሎ 21,900 ኣነ ወያነ ይኹንኩን። እዚ ጆክስ ሕጂ ሃገራውያን ኢና ገለመለ ዝብል ዘሎ እዚ ኩሎም ሕጂ ማዕከናት ዜና ንሃገር ንድግፍ ኢና ግደፈና እዚኦም ኩሎም ብጃምላ ኩሉ ርእየ ኣለኹ። ተኸታተልቲ ናቶም 100,000 ኣይኸውን እዩ ብሓባር። ኣበይ ኣሎ እቲ ድኽመት ኢልካ ሕጂ ብዛዕባኡ እንተተዛረብካ ማለት እዚኣ ሃገር ክትጠፍእ ዝብነዩ ብዙሓት ኣለዉ። ሕጂ ኣነ ሰብ ክኹንን ወይ እቲ ዝገበርክዎ ሕጂ ንዕኡ ማለት ይቕረታ ክሓትት ዘይኮንኩስ እቲ ውዲት ኣብ ውሽጢ ወያነ ወይ መሻርክቲ ወያነ ዘይኮነስ ኣብ ውሽጥና ኣሎ። ኣብ ዝኾነ ሕጂ ትካላት ናይ መንግስቲ ይኹን ናይ ማሕበረ ኮማት ይኹን ዋላ እቲ ኤምባሲታት ዘሎ እንተሪኢኻ ሓይኒ ኣለዎም ኣብቲ they supply them ኩሉ እቲ ኣብቲ ባጀትና ይኹን እታ ስራሕና ይኹን ገለ መለ ኩሉ ማለት ሰብ እኳ ኣነ ሕጂ ብገለ ኣብቲ ግዜ ሕጂ ብሽማት ከይጠቐስኩ ኣብ ገለ ግዜ ከዓ ንሶም እዩ ዝዝውሩ ኣጀንዳ ናቶም ንኽተግብሩ ሓደ ክልተ ቆፂሮም ኣብቲ ሰራሕተኛ መንግስቲ ይኹን ኣብ ማሕበረ ኮማት ከዓ ንሶም ዓብሊሎም። ብዛዕባ እዚ ስለ ዝተዛረብካ ንስኻ ንዓኻ ከም ጓና ወይ ባዕዳዊ ካብ ባሕሪ መፂኻ ወይ ዓረብ ኢኻ ወይ የመን ኢኻ ገለ መለ ክብሉኻ ይኽእሉ። ኣነ እንታይ እዚ ኩሉ ኣብ ፀገማት ዘእትወኒ ዘሎ ባእሲ ዝፈጠረለይ ገለ መለ ኣነ ምእንቲ ናተይ ንረብሓ ናተይ ሰሪሓ ኣይፈልጥን። እዚአን 15 ዓመት ከም ዲፕሎማት ኮይነ ምስ መንግስቲ ኤርትርያ ደሞዘይ ወሲደ ማለት ከም ሰበይ ተቆፂረ ነይረ። ኣብኡ እቲ ቀንዲ ከዓ ስራሐይ ምስ ማሕበረ ኮማት ምስ ገለ ዝተኣሳስር የብሉን። ኣብ ዩናይትድ ኔሽን ኣብቲ ናይ ቬና ኮይነ ኣኸባታት ዝሳተፍ ነይረ ብሽም ኤርትርያ ወኪለ ሴሚናራት ኣካይድ ነይረ። ብዛዕባኡ ከዓ ማለት ኮንፈረንስ ኣካይድና ሆርን ኦፍ ኣፍሪካ ፎር ፒስ ኤንድ ዴቨሎፕመንት ዝብል ንሰላም ኣብ መንጎ ኤርትርያን ኢትዮጵያን ንክንምግስ ጌርና ዝገበርናዮ ኩሉ እዚ ግና እዚ እኹል ኣይኮነን። ሕጂ ገለ ነይሮም ዓው ኢሎም ዝዛረቡ ንስኻሲ ብናይ ፖለቲካል ኣሳይንመንት ዝበሃል። ኣሳይንመንት ማለት ምቑፃርካ ፖለቲክ እዩ ማለት። ጀብሃ ነርካ ትኸውን፣ ሰውራ ነርካ ትኸውን፣ ገለ መለ ከምዚ ዓይነት ማለት መፂኻ ኣለኻ ደኣ እምበር ንስኻ ምሳና ኣይኮንካን ዝብል ዓው ኢሎም ዝተዛረቡኒ ከ ኣለዉ። You are not one of us። ምሳና ዘይኮነ ካባና ይፈለ ዝበሃል ኣሎ ምስላ። ሕጂ ንምንታይ ጠጠው ኣቢልካዮ? ኣብኣ ተመሊሰ ክዛረብ ቅድሚ ሓንትላ ቅድሚኣ እዚኦም ሕጂ ሓቂፍናዮም ከም ሃገራውያን፣ ንሶም ሕጂ መምሃራን ናትና ንህዝብና ንኸንቅሑ፣ መንእሰይ ከዓ ክበራበሩ፣ እቲ ምስጢር ናይ ወያነ ገለ 30 ዓመት ኣብኡ ተጋዒዞም ምስ ወያነ ዝሰርሑ ንዕኡ ንክገልፁልና ሕጂ ቅድሚት ሰሪዕካ ኩሉ እቲ ባይታ እቲ ዜና ዝበሃል ዘሎ ወይ ሶሻል ሜድያ ንሶም ንዖም ኣረኪብናዮም ወይ ኣረኪቦሞም። ሕጂ ኣነ ይቕረታ ቁሩብ ናይ ቴክኒክ። ንምንታይ ማለት ሰብ መሪፅካ ትዛረብ ገለ ክብሉ እዮም፣ ሕጂ ኣውያት ክገብሩ እዮም። ንምንታይ ከምኡ ገብር ኣለኹ? ሕጂ ማለት እቲ ኤቪደንስ ክበሃል ከሎ ንስኻ ጭብጢ ክተቕርብ እንተኾንካ ማለት ስቕ ኢልካ ኣከለ ከምዚ ኢሉ ዘይኮነስ ከምቲ ኣነ ኩሉ ሰብ ኣብ ሆርን ኦፍ ኣፍሪካ ብዛዕባ J13 ክዛረብ ከለኹ ኩሎም እቲኦም ፕሮፌሰራት ከምዚ ኢሎም ዘይኮነስ ብስእልን ብድምፂ ናቶም ኣቕሪበ እዮም። ክነበርክኻ ኢና ኤርትርያ ሲ ክትጠፍእ ኣለዋ ገለ ባዕሎም ዝበልዎ እኮ። እወ ኣነ ምስ ወያነ ማለት ምሕዝነት ገይረ ዝብሉ ከዓ ኣቕሪበ እዮም ነይረ። ብስማቶም ምጥቃስ ምድጋም ኣይግብአና። እዚኦም ስለ ማለት ኣንፃሮም ዘይኮነስ ነዚኦም ስለ ዝመከትካ ወይ ነዚኦም ሲ ጌጋ ዓገብ ስለ ዝበልካ እቲ ምሳኻ ዘሎ ንዓኻ ሕጂ ፀገማት ክፈጥረልካ ከሎ ሓንቲ ንዓይ ተዋፃእኒ እቲ ስራሕ ምግዳፍ ገዲፈዮ ከዓ። ካልእ ከዓ ሕጂ ብትእዛዝ እንተዘይሰራሕካ ሲ ወይ እዚኣ ሆርና ጠጠው እንተዘየብልካ ሲ ገለ ዝብል እዚኦም መን እዮም? መን ዝሃቦም ማለት እዚ ሕጂ ንስ ዓለም ዘመሓድሩ እዚኦም እንታይ እዮም? እዚ ኣነ ሕጂ ንሰብ ክኹንን ዘይኮንኩስ ባዕሎም ዝበልዎ ሕጂ ከዓ ዝብልዎ ዘለዉ ንዕኡ ክነነፃፅር። ቪድዮ ናምበር 2 ፕሊዝ። ኣብቲኣ ቀዳመይቲ ቪድዮ ኣብ ፌስቲቫል ናይ ስካንዲናቪያን ዝተኻየደ ብስቶክሆልም ቃል ናቱ ሰሚዕኩም ኣለኹም። ካብ ዓደይ ክወፅእ ከለኹ ሃገር ኣይጠቐሳ ናበይ ከይዱ፣ ኢትዮጵያ ማለት እዩ ወይ ትግራይ። ብማኪና 3 ሰዓት ወሲዳትለይ ንዓደይ ንክምለስ 25 ዓመት። ኣነ ሕጂ ክቋየቕ ወይ ከዓ ንዕኡ ማለት ክኹንን ዘይኮነስ እዚ 25 ዓመት እንታይ ገብር ነይሩ ኢትዮጵያ? እዚኣ እኳ እዚኣ ሕቶ ከቕርቡ ኣይደልዩን እዮም እዚኦም። ሕጂ ንዓ መርሓባ ንስኻ ማለት መንእሰይ ናትና ተንቅሕ ኣለኻ፣ ንስንኩላን ገንዘብ ትእክብ ኣለኻ። እዚ ሕጂ ኣይሓስብሉን እዩ። ኣብቲኣ ቪድዮ ነምበርታ እሱ ኢሉካ ማለት እንታይ ይገብር ነይሩ? ኣብ ግዜ ደርጊ ሰራሕተኛ ናይ ደርጊ ነይሩ። ኣብኡ ከዓ ኢሉ ማለት ምስኦም ሰሪሐ ግና ንህዝቢ ኤርትርያ ዘይርብሕ ስለ ዝኾነ ገዲፈዮ ኢሉ። ድሕሪ 25 ዓመት መፂኡ ማለት ገዲፈዮ ይብለካ። ኣብቲአን 25 ዓመት እንታይ ይገብር? ኣይነግረካን እዩ። ክነግረና ከዓ ይፅበን እዩ። እዚ ሕጂ ኣምስቲ ክትገብረሉ ከለካ ማለት እዚኣ እኳ ሕጂ ይቕረታ ግበረለይ ቁሩብ። ኣምስቲ ክበሃል ከሎ ይቕረታ ክትገብረሉ ከለካ መን እዩ እቲ ሕጂ ኣብ ኤርትርያ ሲ መሰል ዘለዎ ንከምዚ ወዲ ከምዚ ይቕረታ ዝገብረሎም መን እዩ? ዋላ መንግስቲ ሕጂ መሰል የብላ። ንዓ ነዚኦም ሕጂ ይቕረታ ክንገብር እንተኮይንና ማለት ወዲ ኣስመራ ስለ ዝኾነ ንስኻ ማለት ወይ ወዲ ከባቢኻ ስለ ዝኾነ ሕጂ ዘይኮነስ ኩሎም እዚኦም ማለት ብሓሳብ ይኹን ገለ ኣለኻ ብዙሓት ተቃወምቲ ኢና ዝብሉ ትግራይ ከይዶም ኣይፈልጡን፣ ትግራይ ከዓ ኣይፈትዋን እዮም፣ ክትጠፍእ ኣለዋ ዝብሉ ብዙሓት እዮም። ዲያሎግ ምክፋት ክህሉ ኣለዎ። ብመደብ ከዓ ክኸውን ኣለዎ። ከምቲ ሕጂ ብመደብ ገይራ ዘላ እከለ እከለ ኣኪብካ ንሶም ቅድሚት ሰሪዕካ ክትስርሖም ዘይኮነስ ኩሉ እቲኦም ማለት ብተፈላለየ ምኽንያት ካብቲ ግዜ ሕማም ናይ ግዜ ጀብሃ ዝነበረ፣ ካብ ጀብሃ ዝተፈንፀሉ ከዓ ዓሰርተታት ንሶም ዝነበረ ንዕኡ ተመርሚሩ ኩሎም ሕማቕ እዮም፣ ኩሎም ማለት ንኣንፃር ኤርትራ ይሰርሑ ኣለዉ ገለ ከይትብል ሓሳብ ናቱ ክትገልፅ ብዙሕ ሰብ ኣሎ። ሰሚዕካ ፍታሕ ንክትገብረላ ብዛዕባ ሱዳን ክዛረብ ከለኹ እንታይ መልክተካ እዚ ሕጂ ንስኻ ናይ ብዓረብ ሕጂ ናይ መሃመሽን ክዛረብ ከለኹ ብዙሓት ኤርትራውያን ተተንኪፎም። ዋላ እኳ ብዛዕባ ሱዳን ከሎ ተተንኪፎም። ንምንታይ ከምዚ ንዕኦም ዝፀርፍ ዘለኹ ወይ ንዕኦም ዝወቅስ ዘለኹ ኮይኑ ተሰሚዖም። ማርጂናላይዝ ማለት ምግላል። ካብ 1956 ህዝቢ ሱዳን ተገሊሉ 90 ካብ ሚእቲ ካብኦም ማለት ኣብቲ ስርዓት ወይ ከዓ ኣብቲ ናይ ሴንትራል ኣብ ሴንተር ዘሎ መንግስቲ ኣብኡ ኣይተሳተፉን። እዚ ኩሉ ዝካየድ ዝነበረ ብሓንቲ ብሄር ዝተባዕለለ እዚኦም ማለት ናይ በዓል በሺር ይኹኑ ምስኦም ከዓ ሓደ ክልተ ኣሎ በዓል ዓሊ ዑስማን፣ እዚኦም ክልተ ብሄራት ብሓንሳብ ሓቢሮም ኩሎም ዓብሊሎሞ። ሕጂ ከዓ ገሊኦም ሰንቢዶም ኣብ ሱዳን 200 ቀቢላ ኣሎ፣ 70 ቋንቋታት ኣሎ፣ መሰል ዘይብሉ ሰብ። ሎሚ ሕጂ ማለት እዚኦም ተላዒሎም ናይ ህፁፅ ሓይሊ ዳዕመ ሰሪዕ ይበሃል ብዓረብ እሱ ኣይኮነን። 130,000 ማለት ሓንቲ ፋሚሊ ኣይኮነትን። እዚኣ ደገሎ ትበሃል ዘላ ዓለት ንሱን ሓውን ኣሕዋቱን ኣዝማዱን ኣለዉ። ግና 130,000 ፋሚሊ ኣብ ዳርፎር የላን። ተበዚሖም በዚሖም 100 ይኾኑ። ስለ መሰሎም ስለ ዝሓተቱ ሕጂ ንስኻ ቻድ ኢኻ፣ ንስኻ ናይ ዌስት ኣፍሪካ ኢኻ፣ ንስኻ ናይ ኒጀር ኢኻ፣ ናይ ገለመለ ዝበሃሉ ዘለዉ ከምኣ ብልክዕ ከዓ ከምኣ ንሕና ሕጂ ማለት ኣብ ኤሪትሪያ ዘሎ ኣብ ውሽጢ ሃገር ኢለ ደፊረ ክዛረብ ኣይኽእልን። ግና ኣብ ዲያስፖራ ሕጂ ንስኻ ብርእይቶ ክትፋለ ከለኻ ንስኻ የመን ኢኻ፣ ኤርትራዊ ኣይኮንካን። ወይ ካልእ ኣሎ ከዓ ቀደም ንስኻ ጃንዳ ወያነ ኣጀንት ኢኻ ወይ መሳርሕቲ ኢኻ። ሕጂ ከዓ ጃንዳ ዋሽንግቶን መፂኣ ኣላ፣ ተወሳኺ ኣብኡ ኣብዚታት ኮለል ክልብል ኢና። ሕጂ ሓደ 50 ዓመት ሱቕ ስለ ዝበለ ባዕሉ ከዓ ሱቕ ስለ ዝመረፀ ደንቆሮ ኣይኮነን። ሕጂ ኣብ ሱዳን ዝረአ ዘሎ ቅድሚኡ ከዓ ኣብ ኢትዮጵያ ዝተረኣየ ሕጂ ንሕና ብዛዕባ ወያነ፣ ብዛዕባ ኣምሓራ፣ ብዛዕባ ኦሮሞ ንዛረብ ኣለና፣ ግና ብካልኦት ተዛሪብና ኣይንፈልጥ። እቲ ምግላል ሕጂ ኣብ ከባቢ እዚኦም ክልል ሶማል ዘሎ፣ ኣብ በኒሸንጎል ዘሎ፣ ካልኦት ብሄራት ኣብ ኢትዮጵያ ዘሎ ከዓ ቀሊል ኣይኮነን። መሰሎም ዝተገፈፈ፣ ቋንቋኦም፣ እምነቶም ኩሉ ማለት እዚ ኩሉ ካብ ግዜ ሃይለ ስላሴ ካብቲ ናይ ቅድሚኡ ዝነበረ ከዓ ዝነበረ ክሳብ ሕጂ ጠጠው ግና ሕጂ ብትግራይ ጀሚራ ኣላ። ዓብሊሎሞ ነይሮም፣ እዚኦም ውሑዳት እዮም፣ ግና ብሓይሊ 27 ዓመት ብሓይሊ ኣመሓዲሮም እቲኣ ሃገር። ካልኦት ከዓ ሕጂ ሚኖሪቲ መፂኦም እዚኦም ብልፅግና ዝብል ዘሎ ንስኻ ከምዚ ሓይሊ የብሉን። ገለ ሕጂ እቲ ጆክ ዘሎ ካብቲ ብሄራት ማለት ሚኒስተራት ትምዝዝ እዚኦም ሕጂ መዚዞም ዘሎ ኣብይ ኣሕመድ ይኹን ዋላ ተኸለ ዋላ እቲ ህዝቢ ኣይፈልጦምን። ኣብ ኣሜሪካ ኣብ ዩኒቨርሲቲ ገለ ኣብ ደገ ዝነበሩ ተመሂሮም መፂኦም ተመሊሶም ፕሮፌሰራት ገለ መለ ገሊኦም ሚኒስተራት ኮይኖም ዘሎ እዚኦም ነቲ ህዝቢ ዋላ እቲ ብሄር ንሶም ንውክሎ ዝብሉ ዘሎ ኣይውክልዎን እዮም፣ ኣይፈልጦምን እዩ እቲ ብሄር። It's a joke። መደምደምታ ናይዚ መደብ ሎሚ ተመሊሰ ኣለኹ። ተመሊሰ ኣለኹ ክብል ከሎ ሕጂ ክቋየቕ ወይ ከዓ ማለት ፀገማት ክፈጥር ዘይኮነስ ኣነ ሓደ ብጋህዲ ኣብ ቴሌቪዥን ኣትዩ ኤሪትሪያ ሲ ትግራይ እያ ክብል ከሎ እዚኣ እኳ እዚኣ ኣነ ቀንዲ እዚ ኩሉ ዓመታት ኣብ ዜና ስድራይ ገዲፈ ኩሉ ነገራት ገዲፈ እቲ ማለት ዕድላት ዝነበረኒ ስራሕ ኩሉ ሒዘዮ ዝነበርኩ መዓ ሰላማ ኢለ ማለት ባዕለይ ኣብ ናይ NGO ዝሰርሕ ነይረ፣ ኣብ ናይ ጆርናሊዝም ዝሰርሕ ነይረ፣ ኣብ ኩሉ ማለት ዋስኦ ገዲፈ። ንምንታይ እዚኣ ሃገርካ ትውረር ከላ ቅሳነት ክትረክብ ኣይኮንካ። ሕጂ ከዓ እዚ ዝለዓል ዘሎ ንሱ ከዓ ሕጂ ዝመልሰኒ ዘሎ፣ ኣነ ሕጂ ፀገማት ፈትየ ወይ ከዓ ምስ ሽግር ምስ ኣሕዋተይ ዝፈጥር ዘይኮነስ፣ እዚ ሕጂ ዓው ኢሉ ተዛሪቡ ከም ተንታኒ ኮይኑ ወይ ከዓ ከም ምሁር ኮይኑ፣ ኤርትራ የላን ትግራይ እያ ዘላ ዝብል ዘሎ እሞ ይምፅእ። መራርፃ ዘሎ ንኩሉ ሻብ ዋላ ነብይ ኣሕመድ ፅዕም ሓደ ሰብ ወይ ብሰላም ወይ ብሓይሊ ዓሰብ ክሕዝ እየ ክብለካ ከሎ፣ ኣነ ሕጂ ጠጠው ኢለ ማለት ክዕዘቦ ወይ ክሳብ መንግስቲ መልሲ ትህብ ኣይፅበን። ንዓ ምፃእ ፈትኒ ኢለ ፅሒፈ። ፈትኒ ኢኻ ዳሕራይ እንታይ ይፅበየካ ኣሎ ክትፈልጥ እንተኾንካ፣ እቲኦም ጀነራላት ምሳኻ ዘለዉ ሕተት ኢለ ብፅሑፍ ኣቕሪበ እዮም። ብፅሑፍ ከዓ ዘንብቡ ውሑዳት ስለ ሰባት ኣይሰማዕኩማን እዚኣ ትኾን። ፈትን ኢኻ ምሳኻ ዘለዉ ሕተት እንታይ ክጓነፎም እዩ። እቲ ሰሓራ ዝበሃል ኣሎ፣ እቲ ገላግል ናይ ዓሰብ ከይበፃሕካ ትርኢ ዘሎ ማይ የለ ገለ የለ። ወያነ ከዓ ብቀረባ ሕጂ ተዓሪቕካ ዘለካ ምሶም ሕተቶም፣ እቲ ዋጋ ዝኸፈልዎ እንታይ ይመስል። ከይተዓወቱ ከዓ ማለት ተሰዒሮም ተመሊሶም ኣለዉ። ቀሊል ነገር ኣይኮነን። ሕጂ እዚ ከዓ ሕጂ ምሁር እየ ዶክተር እየ ገለ መለ ብኣይጂ ገለ ገለ ዝብል ዘሎ ማለት ትግራይ እያ ዝብል ዘሎ ንዓ ፈትን ኢኻ። ሓንቲ ተዋፅእ ኣነ ሕጂ ከም ኣይፈልጦምን እየ እዚኦም ከምኡ ዝብሉ ዘለዉ። እቲ ኣማእተዊ ርኢኹማ ኢኹም፣ ቀደም ሕልሚ ኮይኑ ክተርፍ እዩ። ግና ብጋህዲ ክንዛረብ እንተኾንና ሕጂ መደምደምታ ክንገብረሉ ኣለና እዚ ጉዳይ። ኣነ ትግራዋይ እየ፣ I'm very proud to be ትግራዋይ ንክኸውን ከዓ ኮሪዕ እየ ገለ ዝብል ዶብ ክፉት እዩ። እቲኣ ናይ ኢትዮጵያን ኣየርላይንስ ከዓ ትሰርሕ ኣላ ክሳብ ሕጂ፣ ኣብኣ ተሰቒልካ ብኡ ክትኸይድ ማለት ንሳ እያ ተዋፅኣካ። ዳሕራይ ኣብ ውሽጢ ሃገርካ ትግራይ ኮንካ እንታይ ትገብር? እንደገና መርሕነት ትመፅእ ትኸውን ወይ ከዓ ማለት ዓባይ ትግራይ ክትምስርት ትኸውን፣ እዚ ንዓኻ ዝምልከት እዩ። እና ሕጂ ሓደ ኣነ ማለት እዚኣ ሃገር ክድምስሳ እየ፣ ኤርትርያ ሲ ንዓና ትብፅሓና፣ ባሕሪ ናትና እዩ ገለ ዝብል እንተሎ፣ ኣነ ሕጂ ደቂሰ ወይ ከዓ ኮርየ ምስ ሓደ ክልተ ብላሻት፣ ብሰንኮም ማለት ንሃገረይ፣ ሕጂ ኣብዚ ዘላቶ ተፃብኦታት ዘሎ፣ ዝተፈላለየ ተፃብኦታት ኣንፃር ኤርትራ ዝካየድ ዘሎ እናረኣኹ፣ ቀሲነ ክድቅስ ኣይኽእልን። እቲ ኣብ መደምደምታ ዝብሎ ዝደሊ፣ ስድራና ክምስሉ ከለዉ ብቋንቋ ትግራይት ትግረ፣ እባኣት ዓንቀራር እቲ ወጂህ ተቐብል ማለት ሓደ ድቃስ ንክድቅስ ኣብ ዓራት ክኸይድ ከሎ ከምዚ፣ እቲ ዓራቱ ድቃስ ክዳሎ ከሎ ቱፍ እንተኢሉ እቲኣ ቱፍ ዝበላ ናብኡ እያ ትምለስ ኣብ ገፁ። ስለዚ ኣነ ሽዑ ነዚኣ ምስላ፣ ከምኣ ተመሳሳሊ ማለት ኣነ ሕጂ ኣብቲ ግዜ፣ ፀገማት ኤርትርያ ሲ፣ ኤርትርያ ሲ ብፀላእቲ ሕጂ፣ ብእገዳ ይኹን፣ ተፃብኦታት ክበዝሕ ከሎ፣ ንስኻ ብዛዕባ እዚ ናይ ውሽጣዊ ጉዳይ ክትዛረብ ከለኻ ሕማቕ እዩ። እቲ ግዜ ከዓ very፣ ሕማቕ ነይሩ እቲ ግዜ። ኣነ ሕጂ ጠጠው ዘበልክዎ እቲ መደባት እንታይ ማለት፣ ሕጂ ክትዛረብ ከለኻ ከምዚ ሕጂ ቱፍ ትብል ኣለኻ፣ ኣብ ገፅካ ክምለስ ስለ ዝኾነ ጠጠው ኣቢለዮ። ሕጂ ከዓ ግና እዚ ዝርእዮ ዘለኹ ስቕ ኢልካ ረብሓ የብሉን፣ ውፅኢት የብሉን። ወይ ንሶም ኣብ ደገ ክዛረቡ ይኽእሉ እዮም፣ ከዓ ውፅኢቱ ከዓ ኣብኣ ክተርፍ እዩ። ኣብ ዋሽንግተን ይኹን ኣብ ጀርመን ይኹን ኣብ ዝኾነ ፈልጥ እየ። ግና እቲ ስምዒት ዝፈጥሮ ዘሎ ግን ንስኻ ፍሽለት ናትካ ክትሽፍን እዚኦም ሲ ሰብ ዝክተሎም የለን ትብል ኣለኻ። ሶሻል ሜድያ ሎሚ ማለት ምስጢር የለን። ዓለም ኩሉ ከም ሓንቲ ንእሽቶ ቁሸት ኮይኑ። ጉግል ኣቲኻ ሕጂ ኤርትርያ ክትብል ከለኻ፣ you know፣ መን እዩ ሕጂ ምሳኻ ጠጠው ኢሉ ዘሎ፣ መን እዩ ዝፃባእካ ዘሎ፣ ብሓንቲ ደቂቕ ኩሉ ክትእክቦ ትኽእል ኢኻ። ስለዚ ምጥቃስ ናይዚኦም ኣሰና ገለመለ ዝብሉ ዘለዉ ገሊኦም ክሰምዕዎ ኣይደልዩን እዮም። ንምንታይ? እቲ ፍሽለት ናቶም ከይቃላዕ። ከማይ ንላዕሊ ዝኹንኖም የለን። ከማይ ንላዕሊ ማለት እዚኦም ሲ ኩሉ ሻብ ሕማቕ ከም ምዃኖም፣ ናይ ወያነ ደገፍቲ ከም ምዃኖም ኩሉ ለይትን መዓልትን ንገልፆ ንብል። ግና እቲ ሪያሊቲ is reality። ሓቂ ክትዛረብ እንተኾይና ከም ዝጥዕመካ ሕጂ ንዓኻ ከተመሓይሾ፣ ኣነ ፅቡቅ ኣለኹ፣ ፌስቲቫል ዘካይዶ ዘለኹ ኣሽሓት እዮም ዝመፁና፣ ኩሉ ህዝቢ ንዓና ይኽተለልና፣ እዚኦም ሓሰውቲ እዮም። ዝኽተሎም ሰብ የለን። እቲ ሰብ ከዓ ሕጂ ኩሉ ሻብ ንስኻ ንዓኻ ክጥዕመካ ኢልካ ነቲ ንዓኻ እቲ ትገብሮ ዘለኻ ማለት ጌጋታት ስለ ዘይተቐበለ ኩሉ ማለት ወያነ ክትገብሮ፣ ወያነ የላን ሕጂ። ቀደም ንገብሮ ዝነበርና ሕጂ ክንደግሞ ኣይኮንናን። ወያነ እዚኦም ኩሎም ነዚኦም ሶሻል ሜድያ ዝነጥፉ ዘለዉ ተፃባእቲ ሃገር ከኣሎ ይበሃሉ ዋላ ዝኾኑ ይኾኑ፣ እዚኦም ንዕኦም ዝድግፉ ወይ ንዕኦም ሳብስክራይብ ዝገብሩ ዘለዉ ትግራይ እዮም እንተ ኢልካ ማለት ንትግራይ ማለት ዘይብላ ሓይሊ ትህብ ኣለኻ፣ ዘይሓይላ ትህብ ኣለኻ። ውሑዳት ተጋሩ ክህልዉ ይኽእሉ እዮም። ግና ኤርትራውያን ሎሚ ብዓለም ተዘርጊሖም ዘለዉ ልዕሊ ሚልዮን እዮም ዝኾኑ። ብፍላይ ከዓ እዚኦም ደገፍቲ ሃገር ኢና ንእግዳ ንሶም እዮም ዝከታተልዎ ዘለዉ፣ ላይክ ዝገብሩ ዘለዉ ንሶም እኮ እዮም። ንዓኻ ግና ኣይነግረካን እዩ ፈሪሑ። እዚ ሕጂ መኣረምታ ክንገብረሉ እንተኾንና ክሊርሊ ከምዚ ዘተ ክነካይድ ከሎና ከይፀረፍካ ሰብ ከይኮነንካ ክተቕርቦ ጉድለታት ኣሎ። ብዜና ከዓ ሕጂ እዚኣ ይቕረታ ናይ መጨረሽታ ስለ ዝኾነ ብዜና ከዓ ተሰዒርና ኢና። ተሰዒርና ክብል ከለኹ እቲ ክሰርሕ ዝደሊ ንዕኡ ማለት ዕንቅፋት እናገበርካ ሕጂ ክትዕወት ኣይትኽእል ኢና። ገለ ከባቢ 25 መንእሰይ ሰለስተ ጀነሬሽን ገሊፅዮ ነረ ኣብዚ ሆርን ኦፍ ኣፍሪካ ለይትን መዓልትን ቋንቋ ብሄራት ገይሮም ብናይ ኩሎም እቲኦም ጥበብ ሙዚቀኛታት ዘለውና ናይ ግጥሚ ዘሎ ናይ ምዕባለታት ዘሎ ኣስመራ ከይዶም ከዓ ቀዲሖም መደባት ዝገብሩ ዝነበሩ ኩሎም ኣባሪሮም። ሓደ ሰብ ለይትን መዓልትን ኣንፃር ሆና ክዛረብ ከሎ ኖ ኖ እዚኦም ከምዚኦም እዚኦም ከምዚኦም እናበልካ እቲ ሰብ ከመይ ገይሩ ክምርምሮ? ንዓይ ግና ሓንቲ ኩሉ ሻብ ቀደም ዓው ኢለ ዝዛረበላ ዝነበርኩ እዚኦም ኩሎም ሕጂ ኣንፃር ሆርና ዝሰርሑ ዝነበሩ ኣነ ኣይፈልጦምን እዩ። ተራ ኣሎና ንሕና ኢና መስረቲ ናይ ስራሕ ኣስዮም ከምኡ ዝብሉ ዘለዉ እዚኦም ሰውራ ኣይፈልጡ፣ ኤርትራ ኣይፈልጡ፣ እቲ ህዝቢ ኤርትራ እቲ ፀገማት ኣብ ኤርትራ ዘለኹ ኣይፈልጡን። ካባይ ንላዕሊ ይፈልጥዎ ኢሎም እንተኮይኖም እዚኦም ማለት ይሕስዉ ኣለዉ። ካብ ንእስነትና 16 ዓመት 17 ዓመት ከላ ኣብ ሰውራ ዝዓበና ኢና። መፂኻ ሕጂ ንዓይ ንስኻ ወዲ ጣባ ይኹን ወለ ገለ መለ ብሰውራ ስቃይ ናይ ህዝቢ ኤርትራ ፀገማት ኣብ ኤርትራ ዘሎ ክተምህረኒ ኣነ ሕጂ ኣይቅበሎን እየ ንነፍሰይ። እቲኦም ካልኦት ዝቅበልዎ ሕጂ ንዕኦም ማለት የዋፅኦም እንተኮይኑ ፅቡቅ። ሓንቲ ንሳ ኣላ። ካልኣይቲ ከዓ ፃዕርታት ዝካየድ ዝነበረ እዚኣ ሆርን ኦፍ ኣፍሪካ ናይ ቢዝነስ ወይ ከዓ ናይ ከምዚ ሕጂ ከይጀመርካ ከለካ ፍርቂ ሰዓት ላይክ ግበሩ ወይ ከዓ ሼር በሉ ገለ መለ ዝብል ንሕና ኣይንብሎን። እዚ ናይ ገንዘብ ኣይኮነን። ሕጂ ሰብ ተኸታቲሉ ኣይተኸታተሉ ንሳ ይኮነ መልእኽቲ እየ ዘመሓላልፍ ዘሎ ንገንዘብ ክእቱ ኣይኮንኩን። ኣነ ከዓ እዚ ኩሉ መደባት ዘቕርቦ ዝነበርኩ ሼር በልዋ ወይ ከዓ ገለ ላይክ ግበሩ ኢለ ኣይፈልጥን። ንምንታይ ይብሎ? ገንዘብ ዝደሊ ከምኡ ክብል እዩ። ርብዒ ሰዓት ሕጂ ሼር ግበሩ እናበሉ እኳ እዮም ዘሕልፍዎ። ታሪካ እዚ ቢዝነስ ማእከል እንተኮይኑ ከምኡ ክብል ማለት መሰል እዩ። ሕጂ ንሱ ሰናቲም ካብ ዩቱብ ክእክብ ዝገብሮ ዘሎ እኳ እዩ። ሕጂ ኩሉ ሕጂ ንዓኻ ደስ ዝብለካ ከዓ ክቅርብ ኣለዎ። ግጥምታት ይኹን ከምቲ ንዓኻ ኣለዉ እንዲዮም። ሓንቲ ንእሽተ ግጥሚ እንተጌርካ 900,000 ኖ ኖ ሶሪ 100,000 ወይ 120,000 ይርእይዋ። ኣነ ሕጂ ግጥምታት ክቕርብ ኣይኮንኩን እዚኣ ቻናል ዝመስረትና ኣላ ማለት እዩ። ንሕና ታሪክ ኣሎ። ታሪክ ናይ ህዝቢ ኤርትርያ ሲ ንዕኡ ክትገልፅ እንተኾንካ ማለት ብብዝሒ ሰብ ክከታተለካ ይፅእ። መንእሰይ ከዓ እዚታት ኣይምልክቶምን እዩ፣ ብዙሕ ኣይስተብህሉሉን እዩ። ታሪክ ናይ ኤርትርያ ቅድሚ 100 ዓመት ጥልያን እንታይ ገይሮም፣ እንግሊዝ እንታይ ገይሮም፣ ኢትዮጵያ ከዓ እንታይ ገይራ፣ እዚ ሰብ ኣባሪራ ገለ መለ እዚ ግዜ የብሎምን እዚታት። ግን ንሶም ሙዚቃ እንተጌርካ ንመፅእ። ሎሚ ሕጂ ቁሩብ ብዙሓት ኣለዉ እዚኣ ቪድዮ ምስ ረኣዩ ከይደቀሱ ሕጂ ፀብፀባት ክፅሕፉ እዮም። ተመሊሰ ይብል ኣሎ። ነገራት ክፈጥር እዩ፣ ሰብ ፋሕ ከብል እዩ፣ ሓድነት ናይ ህዝቢ ክዝርግ እዩ ገለ ዝብሉ ዘሎ እዚኦም ማለት ሕጂ ኣነ ጸብጻባት ዘይኮነስ ዋላ ከይዶም ከማን ናብኡ ሪፖርት ከቕርቡ ኣነ ጸገም የብለይ። ኣነ ሕጂ ካብ መንግስቲ ኤርትርያ ወይ ካብ ህዝባዊ ግንባር ዝደልዮ የብለይ። ነፍሰይ ክኢለ እዚ ኩሉ 35 ዓመት ሰሪሐ ግቡእ ኣማሊአ ሕጂ ከዓ ማለት ዝግባእኒ ከዓ ወስድ ኣለኹ። ኣነ ኣብ ዝነብረሉ ዘለኹ ሃገር ሕጂ ከይደ ለሚነ ኣይፈልጥን፣ ክልምን ከዓ ኣይኽእልኩን። ጸገም ዘለዎ ምስ ሆርን ኦፍ ኣፍሪካ ሓንቲ ክገብራ ዝኽእል ዝግድደካ ሰብ የለን። እዚ ፕሮግራማት ነቕርቦ ዘለና ክትከታተል ክትዓግተና ከዓ ኣይትኽእልን ኢኻ። ብሕጊ ንሰርሕ ስለ ዝኾንና፣ ዓዲ ንነብረሉ ዘለና ሕጊ ኣኽቢርና ንሰርሕ ስለ ዘለና፣ ኣንጻር እቲ ሬጉሌሽን ወይ ከዓ ሕግታት ናይ ዜና ሰሪሕና ኣይንፈልጥን ኣይክንሰርሕን ኢና። ገለ ስእልታት ኣሎ ሕጂ ከምዚ ከም ዝሕገስሉ ሕማቕ ነገራት ኣብዚታት ኣይነቕርቦን ኢና። ውግእ ከዓ ኣይንድግፍን ኢና። ሰላምን ልምዓትን ኢና ንድግፍ። እዚኣ ዘይደሊ ከዓ ናቱ ጉዳይ። ኣነ ሕጂ ንሕና እቲ ዝቐርብ ዘሎ ጸለመ ይኹን ገለ ኣንጻር ኤርትራ ክትዓግቶ ኣይትኽእልን ኢኻ፣ ክትምክቶ ግን ኣትኽእል ኢኻ፣ መሰል ኣለካ። በዚኣ ወዲአ ኣለኹ። ሎሚ ዝመጽእ ዘሎ ከዓ ሰሙን ካልእ መደባት ሒዘ ክቐርብ እየ። ማለት ሕጂ ሱቕ ኢልና ማለት ክንዕዘቦ የብልና። ኣነ ሓንቲ ላ ሕጂ ዝቃወማ ዘይኮንኩ ማለት ዘይቅበላ ንዓይ ንነፍሰይ ካልኦት ባዕሎም እዚ ምሕዝነት ዝበሃል ዘሎ ሕጂ ምስቲኦም ደገፍቲ ወያነ ነበር ምስ ደገፍቲ መንግስትን ኣባላት ህግደፍ ኢና ዝብሉ ዘለዉ እዚ ኣነ ኣይቅበሎን። ንስኻ ሓንትላ ሕጊ ሕጊ ንበሎ ዋላ መንግስቲ ኤርትራ ሕጂ ሓደ ዝተጋገየ ኣንጻር ሃገሩ ዝሰርሐ ሓንቲ ወረቐት ኣላ ጣዕሳ ትበሃል። ንስኻ ኣውያት ኣብ ቪድዮ ከይገበረ ገለመለ ከይዱ ማለት ኣብኣ ፈሪሙ ክሳብ እዚ ሽዑ ማለት ዓዱ ክኸይድ ይኽእል ዶ ኣይኽእልን እዚ ንዕኡ ይምልከቶ። መፂኻ ግና ንዓይ ኣብቲ ፌስቲቫላት ዝበሃል ዘሎ ገለመለ ሓደ 25 ዓመት ንወያነ ዘገልግል ዝነበረ ምስጢራቱ ኣይፈልጦን እንታይ ገብር ነይሩ። ሕጂ ገሊኦም ኣነ ይፈልጥ እየ እንታይ ገብሩ ነይሩ፣ ግና ገሊኦም ኣለዉ ከዓ ኣይፈልጥን እየ። ሃንደበታዊ ገለ ባዕሎም ዝዛረቡ ተመርኪሶም ይዛረቡ። መፂኻ ሕጂ ቅድሚት ሰሪዕኻ ንስኻ ፌስቲቫል ክሳተፍ መሰሉ እዩ፣ ኤርትራዊ ስለ ዝኾነ ዝኸልክሎ ሰብ የለን። ግና መፂኻ ከም ሄሮ ከም በጠል ይበሃል ብዓረብ ከም ማለት ሓደ ጅግና ጌርካ ከተቕርቦ ኣለኻ። ንሱ ከዓ ሕጂ ዓቢ ኣበርክቶ ክገብር እዩ ኢልካ ነቲኦም ምሳኻ ዘለዉ ንዖም ኣደስኪልካ ወይ ንዖም ማለት ኣባሪርካ ሕጂ ኣብዚ ተመርኪስካ ትሰርሕ እንተኾንካ ንዓኻ የዋፃእካ እንተኮይኑ ፅቡቅ። ኣነ ግና ኣይቅበሎን እዩ። ክምክቶኻ እየ ክሳብ ሕጂ ክብል ዘሎ። You are not going to gamble። ሕጂ ንስኻ ብዋጋ ናይ ስውኣት ኣብዚ ሕጂ ኣብ ዕዳጋ ናይ ቢዝነስ ክተእትዎ እንተኾንካ እዚ ዝድግፎ ሰብ የለን። ኣብዚ ወዲአ ኣለኹ። ዝመፅእ ዘሎ ሰሙን ከዓ እዚኣ ናይ ትግርኛ ብቋንቋ ትግርኛ ዘቕርቦ ዝነበርኩ ዋላ ሽዑ እካ ድኹም እቲኣ ኣቀራርባ ናተይ ድኹም ይኹን ብቋንቋ ትግርኛ ክቕፅሎ እየ። ንምንታይ ብዙሕ ኣሎ ብዛዕባኡ ክንዛረብ ዘሎና ኣግሂድና ከዓ ክንዛረብ ኣለና። እዚኣ ቤላ ቤላ እዚ ኣከለ ምፅላም ገለመለ ብድሕሪት ኮንካ ተሓቢእካ ብፀልማት ፅሕፈታት ኮፍ ኢልካ ዘይኮነስ ከምዚ ብጋህዲ ኣበይ ኣሎ እቲ ፀገም? ኣነ ሕጂ እኳ ኣብቲ ኣርእስቲ ኣቕሪበ ኣለኹ። መን ሂብዎም መስል ሕጂ እዚኦም ባጀላ ወይ ከዓ ማለት ናይ ሃገራውነት ወይ ከዓ ይቕረታ ክህቡ ንሰብ መን እዮም እዚኦም? መን ዝሃቦም ሓላፍነት? እዚኦም ከምኡ ኣብ ደገ ማለት ንስኻ ስለ ፌስቲቫላት ስለ ዝመራሕካ ኣብ ደገ ማለት ንኤርትራ ገንዘብ ስለ ዝኣከብካ ገለመለ ንስኻ ኮንካ ነቲ ሕግታት ናይ ኤርትራ ማለት ትሕንፅፅ ኣብዚ ይመስለካ ክኸውን ይኽእል እዩ። ግና መሰል የብልካን ሕጂ ይቕረታ ክትህብ። ሓደ ኣነ ዘይፈልጦ 25 ዓመት ምስ ፀላኢ ናተይ ዝዋሳእ ዝነበረ ሕጂ መፂኡ ምስኡ ኮፍ ኢለ ንዕኡ ኣሚነ ከዓ ምርሕነት ወይ ከዓ እዚ ዜና ሕጂ ዝካየድ ዘሎ ንዕኡ ማለት ኣረኪበ ኣነ ኣይቅበሎን ከም ኤርትራዊ። ፈቲና ኣቢና ፅባሕ ድሕሪ ፅባሕ ድሕሪ ዓመት ድሕሪ እዚ ንገብሮ ዘለና ከተዕሰና እዩ። We have to believe it። ስለዚ ሎሚ ወዲእ ኣለኹ። ናይ ቆይቂ ናይ ገለ ናይ ዓረብ መሻክል ዘይኮነስ ይቕረታ ብዛዕባ ቁሩብ ናይ ቴክኒክ ፀገም ነይሩ፣ ቃርፃ ነይራ። ክሳብ ሕጂ ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ኣብዚ ወዲእ ኣለኹ። ብቀረባ ግዜ ከዓ ካልእ መደባት ሒዘ ክመፅእ እየ። እቲ ጠጠው ኣቢልናዮ ዝነበርና ብቋንቋ ትግርኛ ዘቕርቡ ዝነበርኩ መደባት ቀፃሊ ከዓ ክቕፅሎ እየ። ንምንታይ ከም ዝበልኩ ኣብዚ ግዜ እዚ ስቕ ምባል ሱቕ ንምባል ኣብዚ ግዜ ዘለናዮ ማለት ከምዚ ሕማቕ ነገር ኮይኑ ዝስምዐኒ ስለ ዘሎ ኣነ ሕጂ ክቋየቕ ወይ ክበኣስ ገለ ዘይኮነስ ግና እቲ ሓቂ ዘሎ ከምቲ ኣነ ዝፈልጣ ከምዚ ሕጂ ኣግሂደ ዝዛረብ ዘለኹ ከምኡ ገይረ ከዓ እዚ መደባት ብቋንቋ ትግርኛ፣ ብዓረብ፣ ብትግሬ፣ ብኩሉ ቋንቋታት ክንቅፅሎ ስለ ዝኾንና ኣብ ዝመፅእ ዘሎ ግዜ ከዓ ተስፋ ንገብር እቲኦም ሕቶታት ዘቕርቡ ዝነበሩ ዓጊቦም ንክኾኑ፣ ካልእ ሕቶታት እንተለዎም ከዓ ንክምልስ ቅሩብ እየ፣ ፀገም የለን። እቲኦም ብፆትና ከዓ ምሳና ኣብዚ ሆርን ኦፍ ኣፍሪካ ዝቕፅሉ ዘለዉ ከም በዓል ብፃይ የማን፣ ብፃይ ደረሰ ርኣያ፣ ካልኦት ከዓ ኣለውና። ኣብ ኒውዚላንድ ኣሎ መንእሰይ፣ እዚ ኩሉ ካልኦት ቁፅሪ ብዙሓት ማለት ሓቲቶም ኣለዉ ሕጂ መደባት ከቕርቡ ቋንቋ ትግርኛ። ኣነ ሕጂ ሓንቲ ላ ብዙሕ ስክፍታ ትፈጥረሎም ዘላ ሓደ ክልተ ሕጂ ንስኻ ከምኡ ስለ ዝተዛረብካ ማለት ኩሉ እቲ ኣብ ሃገር ዘሎ ክትፅልም ወይ ከዓ ኖኖ እዚ ክቐርብ የብሉን ኢልካ ክትዛረብ እዚ ካብ ታሪክ ንላዕሊ ማለት ዝስራዕ የለን። ናይ ኤርትራ እዚኦም ብፆተይ በዓል ጀማል ዘቕርብዎ ዘሎ ታሪክ ናይ ተጋደልቲ እዩ። እዚ ከዓ ክሰምዕ ዘይደሊ እዚ ሓደ ቁሩብ ናቱ ሕማም ወይ ከዓ ፀገማት ክህልዎ ይኽእል እዩ። ንሕና ክንፈሊ ኣሎና ማለት እዩ። ህዝባዊ ግንባር ክትብል ከለኻ እቲ ታሪክ ናይ ህዝባዊ ግንባር ሕጂ ብሓንቲ ስለ ዘኸርኻ ንስኻ ክትድምስሶ ኣይትኽእልን ኢኻ። ታሪክ ታሪክ ከምቲ ሕጂ ታሪክ ናይ ጀብሃ ናይ ኩሎም እቲኦም ሰልፍታት ዝነበሩ ንገልፅ ነርና ካብ 61 ክሳብ ሎሚ ዘሎ እዚ ኩሉ ቀፃሊ እዩ። ስለዚ እዚኦም ሕጂ ንምንታይ ንስኻ እዚ ኩሉ ክሪቲክ እናቐረብካ እዚኦም ሰራሕተኛ ናይ መንግስቲ ከምዚኦም ጌጋታት ይገብሩ ኣሎ እናበልካ ንምንታይ እቲ ፕሮግራማት ናይ ሰልፊ ወይ ከዓ እዚኦም ብዛዕባ ታሪክ ናይ ህዝባዊ ግንባር ዘይተቋርፆ ዝብሉ ብዙሓት ኣሎ። እዚኣ ኣፅቂልካ ማለት እዩ። ከምኡ ዝብል እዚ ሓደ ደጋፊ ናይ ወያነ ክኸውን ኣሎ። ከምኡ ዝብል የለን። ኤርትራሲ ቅድሚ ኩሉ ኣነ ሕጂ መንግስቲ ኣይበልኩን፣ ህዝባዊ ግንባር ኣይበልኩን፣ እቲ ሃገር እየ። ብዛዕባ ሃገር እየ ዝዛረብ ዘሎ። እቲ ሃገር ንዓይ ልዕሊ ኩሉ እያ ትስራዕ ኤርትራ። ብዛዕባ ኤርትራ እየ ትዛረብ ዝብል ሕጂ ኣነ ንኤርትራ ክብግስ ከለኹ፣ ንኤርትራ ክከላኸል ከለኹ ደጋፊ ናይ መንግስቲ እዩ ዝብል ዘሎ ሓደ ሕማም ዘለዎም ርእሱ ክኸውን ይኽእል። ሃገር ሃገር እየ። ኩሉ ሕጂ ንሕና ንገልፆ ዘለና ካብ 1400 ዓመት እስላም ኣትዩ፣ ክርስትያን ኣትዩ፣ ገለ ማለት ኩሉ ህንፃ ዘለዎ ንገልፅ ከለና እዚ ህግደፍ ኣበይ ነይሩ? ሃገር እኳ እያ፣ ብዛዕባ ሃገር ትዛረብ ኣለኻ። ልእላውነት ሃገር ክንብል ከለና ልእላውነት ሃገር ናይ ህዝባዊ ግንባር ወይ ከዓ ናይ መንግስቲ ኣይኮነትን፣ ናይ ህዝቢ። ኣንፃር እገዳ ክንዛረብ ከለና ዝጠሙ ዘሎ መንግስቲ ኣይኮነትን፣ ህዝባዊ ግንባር ኣይኮነትን፣ ህዝቢ እዩ ዝጠሙ ዘሎ። ስለ ኣንፃሩ ክትምክቶ ኣለካ። እዚ ክፈሊ ዘይኽእል ሓደ ሰብ ስቕ ኢልካ ማለት ኦፖርቱኒስት ወይ ከዓ ማለት ጥቕሚ ናቱ ዝሰርሕ ዝጎይ ዘሎ ገንዘብ ክእክብ ደኣ እምበር ካልእ የብሉ። እዚኣ ሲ ቀደም ክጅምር ከለኹ እቲ ሓሳብ ዝገበርኩ 20 ደቂቕ ክወስድ ድዩ ገለ መለ እናበልኩ ግና እዚ ክጅምር ከሎ ብዛዕባ እዚ ጉዳይ ክትዝቲ ከሎ ገለ ከዓ ነዊሑና ዝበላ ይንዋሕ። ናብ ሓንሳብ ትሪኦ ቆሪፅካ 20 ደቂቕ፣ 20 ደቂቕ ድሕሪ ከዓ ትውድኦ እያ። ክሳብ ኣብ ዝመፅእ ዘሎ መደባት የራኽበና። ብሰላም ሓንቆኒ እዩ። ቻው።